ሰላም ተኸታተልቲ ስታር ስፖርት፣ ናይዚ ዕለት እዚ ሓበሬታታት ስፖርት ሒዝናልኩም መጺና ኣለና፣ ምሳና ኩኑ። መጻረዪ ጸወታታት ዋንጫ ዓለም እናቐጸሉ እዮም። ትማሊ ኣብ ዝተኻየዱ ጸወታታት ብዘይ ክርስቲያኖ ሮናልዶ ንኣዘርባይጃን ዝገጠመት ፖርቹጋል 3-0 ተዓዊታ። ንሾቶታት ፖርቹጋል በርናንዶ ሲልቫ ኣብ 26 ደቂቕ፣ ኣንድሬ ሲልቫ ኣብ 31 ደቂቕ፣ ዲያጎ ጆታ ኣብ 75 ደቂቕ ኣመዝጊቦመን። ሩስያ ንማልታ 2-0፣ ክሮኤሽያ ንስሎቫንያ 3-0፣ ኖርወይ ንጂብራልታር 5-1 ብገፊሕ ውጽኢት ረቲዓታ። ኣብቲ ጸወታ ኣጥቃዓይ ጀርመናዊት ጋንታ ዶርትመንድ ሃላንድ ሰለስተ ሾቶታት ብምምዝጋብ ንሃገራዊት ጋንትኡ ካልኣይ ሃትሪክ ሰሪሑ ንክትዕወት ሓጊዝዋ። ሃላንድ ብማልያ ሃገራዊት ጋንታ ኖርወይ ኣብ 15 ጸወታታት ተሰሊፉ 12 ሾቶታት ነታ ሃገራዊት ጋንታ ዘመዝገበ ተስፋ ዘለዎ ወዲ 21 ዓመት መንእሰይ ተጻዋታይ እዩ። ኔዘርላንድ ምስ ቱርኪ ኣብ ዝተኻየደ ጸወታ፣ ኔዘርላንድ ብሰፊሕ ውጽኢት 6-1 ተዓዊታ። ምስ ባርሴሎና ጽቡቕ ምንቅስቓስ ዝገብር ዘሎ መንፊስ ዲፓይ ኣብቲ ጸወታ ሃትሪክ ብምስራሕ ንሃገራዊት ጋንትኡ ዘመዝገበን ሾቶታት ናብ 33 ክብ ኣቢልወን። ፍራንስ ምስ ፊንላንድ ኣብ ዝተራኸባሉ ጸወታ፣ ሃገራዊት ጋንታ ፈረንሳይ ብክልተ ሾቶታት ግሪዝማን ተሓጊዛ ኣብ ልዕሊ ፊንላንድ 2-0 ተዓዊታ። 41 ሾቶታት ንሃገራዊት ጋንትኡ ዘመዝገበ ግሪዝማን፣ ድሕሪ ቴንሪ ሄንሪ 51 ሾቶታት፣ ኦሊቬ ጁሩድ 45 ሾቶታት፣ ሳልሳይ ዝበዝሐ ሾቶ ዘመዝገበ ንሃገራዊት ጋንታ ፈረንሳይ ኮይኑ ኣሎ። ኣብ ካልኦት ጸወታታት ምስ እንሰግር፣ ኦስትርያ ብስኮትላንድ 1-0፣ ቦስኒያ ምስ ካዛኺስታን 2-2፣ ዴንማርክ ንእስራኤል 5-0 ብገፊሕ ውጽኢት ረቲዓታ። ኣየርላንድ ምስ ሰርቢያ 1-1 ተፈላልየን። ናብ ሃገራውያን ጋንታታት ኣፍሪቃ ምስ እንግዕዝ፣ ታንዛንያ ንማዳጋስካር 3-2፣ ኢትዮጵያ ንዚምባብዌ 1-0፣ ማላዊ ንሞዛምቢክ 1-0፣ ዛምቢያ ብቱኒዝያ 2-0 ተረቲዓ። ኮንጎ ብሴኔጋል 3-1 ኣብ ዝተረትዐትሉ ጸወታ፣ ኣጥቃዓይ ሊቨርፑል ሳዲዮ ማኔ ኣብ 87 ደቂቕ ብፍጹም ቅላዕ ሸቶ ንሃገራዊት ጋንታ ሴኔጋል ኣመዝጊቡላ እዩ። ኬፕ ቨርዴ ብናይጄርያ 2-1፣ ኢኳቶሪያል ጊኒ ንሞሪታንያ 1-0፣ ቡርኪና ፋሶ ምስ ኣልጄርያ 1-1፣ ኣንጎላ ብሊብያ 1-0፣ ሱዳን ብጊኒ ቢሳው 4-2 ተረቲዓ። ሎማዓንቲ ኣብ ዝካየዱ መጻረዪ ጸወታታት፣ ኣርሜንያ ምስ ሊክተንስታይን ሰዓት 7፣ ግሪክ ምስ ስዊድን፣ ኮሶቮ ምስ ስፔን፣ ኢታሊ ምስ ሊቱዋንያ፣ ኔዘርላንድ ኣንጻር ስዊዘርላንድ፣ ቤላሩስ ኣንጻር ቤልጂም፣ ዌልስ ኣንጻር ኢስቶንያ፣ ኣይስላንድ ኣንጻር ጀርመን፣ መቄዶንያ ኣንጻር ሮማንያ፣ ኣልባንያ ምስ ሳን ማሪኖ፣ ሃንጋሪ ምስ ኣንዶራ፣ ፖላንድ ምስ ኢንግላንድ፣ ኩሉ ጸወታታት ብተመሳሳሊ ሰዓት 9:45 ናይ ምሸት ክካየድ እዩ። ናብ ካልኦት ሓበሬታታት ከነምርሕ ከለና፣ ኮኸብ ተጻዋታይ ዓለምና ክርስቲያኖ ሮናልዶ ትማሊ ናብ መሰልጠኒ ሜዳ ማንቸስተር ዩናይትድ ካሪንግተን ብምምራሕ ምስ ኣሰልጣኒኡ ሶልሻየር ከምኡውን ምስ ሃገራውያን ጋንታታቶም ዘይተጸንበሩ ተጻወትቲ እታ ጋንታ ተረኺቡ ድሕሪ ምልላይ ናይ ፈለማ ልምምዱ ምስታ ጋንታ ኣካይዱ። ሮናልዶ ኣብ 2003 ካብ ፖርቹጋላዊት ጋንታ ስፖርቲንግ ሊዝበን ናብ ዩናይትድ መጺኡ። ንፈለማ እዋን እውን ኣብቲ ግዜ እቲ እዩ ልምምዱ ኣካይዱ። እንሆ ድማ ሕጂ ድሕሪ 18 ዓመታት ዳግማይ ንፈለማ እዋን ልምምዱ ኣብ ካሪንግተን ዝጀመረ። ዕለት 11 ዩናይትድ ምስ ኒውካስል ኣብ እተካይዶ ጸወታ ክስልፍ ከም ዝኽእል እውን ተስፋ ብዙሓት እዩ። ኣብ 2009 ብ80 ሚልዮን ፓውንድ ካብ ዩናይትድ ናብ ማድሪድ ዘምርሐ ሮናልዶ ድሕሪ 12 ዓመታት እዩ ብጁቬንቱስ ኣቢሉ ናብ ናይ ቀደም ጋንትኡ ዩናይትድ ዝተመልሰ። ኣብዚ ግዜ እዚ ወዲ 36 ዓመት ኮይኑ ዘሎ ሮናልዶ ንዩናይትድ ናብ ናይ ቀደም ዝናኣን ክብራን ክመልሳ ትጽቢት ብዙሓት ደገፍቲ እታ ጋንታ እዩ ኮይኑ ዘሎ። ካብ ክርስቲያኖ ሮናልዶ ከይወጻና፣ ሓደ መዓልቲ ኣብ ሊቨርፑል ከለና፣ ኣብቲ ግዜ እቲ ኣሰልጣኒ እታ ጋንታ ዝነበረ ብሬንዳን ሮጀርስ ከምዚ ኢሉና፣ "ሎሚ ልምምድ ኣይነካይድን ኢና፣ ዲቪዲ ኢና ክንከታተል።" ን3 ሰዓታት ኮፍ ኢልና ሃይላይትስ ናይ ሮናልዶ ተዓዚብናዮ። እታ ዝበለጸት መዓልቲ ናይ ህይወተይ ከኣ እያ ነይራ። ካብ ሽዑ ጀሚረ ከኣ ንሮናልዶ ዝበለጸ ተጻዋታይ ምዃኑ ዝፈለጥክዎ ክብል ኣብዚ ግዜ እዚ ምስ ኣትለቲኮ ማድሪድ ኣብ ምጽዋት ዝርከብ ዘሎ ሉዊስ ሱዋሬዝ ተዛሪቡ። ክመኽረኩም ዝደሊ፣ ሮናልዶ ምሳሕ ናብ ገዝኡ እንተዓዲሙኩም ኣይፋል ኢኹም ትብልዎ። ድሕሪ ልምምድ ሓደ ግዜ ናብ ገዝኡ ከይደ ነይረ። ቁሩብ ተዳኺምና ኢና ነይርና። ኣብ መመገቢ ጣውልኡ ሰላጣ፣ ጻዕዳ ደርሆ፣ ከምኡውን ማይ ጥራይ እዩ ነይሩ። ጽማቕ ከማን ኣይነበረን። ምብላዕ ጀሚርና። ኣነ ኸኣ እዚ ከም መኽፈቲ ሸውሃት ወሲደ ካልእ ዝሓሸ ድልድል ዝበለ ምግቢ ክመጸና እየ ዝጽበ ዘለኹ። ግና ወላ ሓደ ዝመጸ መግቢ ኣይነበረን። ሮናልዶ መግቢ በሊዑ ወዲኡ ካብ ማኣዲ ተሲኡ ኩዕሶ ክቕብቅብ ጀመረ። ምስታ ኩዕሶ ቁሩብ ድሕሪ ምንቅስቓሱ ንዓ ኩዕሶ እናተቐባበልና ንጻወት ክብል ሓተተኒ። መግቢ ምብላዕ ዶ ንቐድም ክውድእ ኢለ መለስኩሉ። ኣይፋል ንዓ ደኣ ጥራይ ሕጂ ንጻወት በለኒ። ምጽዋት ጀመርና። ብድሕሪ እዚ ቁሩብ ጸኒሑ ናብ መሐንበሲ ጋብላ ዶ ከይድና ንሓንብስ ኢሉኒ። ሕራይ ኢለ ከይድና ሓንቢስና። ብድሕሪ እዚ ጃኩዚ ከምኡውን ሳውና ተጠቂምና። ኣነ ወዲኤ። ስማዕ ሮናልዶ፣ ናብዚ እንታይ ክንገብር ዲና መጺና? ጽባሕ ጸወታ ስለ ዘለና ዲና መጺና? ወላስ ምሳሕ ኢና ክንበልዕ መጺና? ክብል ሓተትክዎም። በዚ ምኽንያት እየ ኸኣ ሮናልዶ ናብ ገዝኡ ተዓዲምኩም ከይትኸዱ ዝበልኩኹም። ተኸይድኩም ከኣ ትስሕንዋ። ንሱ ልክዕ ከም ማሽን እዩ። ፈጺሙ ልምምድ ከቋርጽ ኣይደልን እዩ ዝበለ ድማ ኣብ ዩናይትድ ናይ ቀደም ወዲ ጋንትኡ ዝነበረ ፈረንሳዊ ፓትሪስ ኤቭራ እዩ። ብራዚላዊ ሮናልዶ ሉዊስ ናዛሪዮ ደ ሊማ ብወገኑ ኣጋጣሚ ኮይኑ ኣይኮነን ክርስቲያኖ ሮናልዶ ኣብ 36 ዕድሚኡ ኮይኑ ኣብ ጽቡቕ ቁመናን ብቕዓትን ዝርከብ። ከም ሓሳበይ ውሑዳት ተጻወትቲ እዮም ከም ሮናልዶ ኣካላቶም ብጥንቃቐ ዝሕዙ። ኣነ ኣብ ናተይ ግዜ ልምምድ ዝገብር ዝነበርኩ ክገብሮ ስለ ዝነበረኒ ጥራይ እየ። ሮናልዶ ግና ስለ ዘፍቅሮን ዝፈትዎን እዩ ኩሉ ግዜ ኣብ ጻዕርን ልምምድን ዝርከብ ክብል ወዲስዎም። ኣብ ዝኾነት ክለብ ኣጥቃዕቲ ኣብ ቤንች ከተቐምጥ ንቡር እዩ። ንሮናልዶ ከተቐምጦ ግና ፈጺሙ ዘይሕሰብ እዩ። ንሱ ፍሉይ ተጻዋታይ እዩ። ካልኦት ኣጥቃዕቲ ምስኡ ከመይ ኢሎም ተጣሚሮም ክጻወቱ ይኽእሉ ክሓስቡ ኣለዎም እምበር ንዕኡ ከመይ ጌርና ኣብ ቤንች ኮፍ ነብሎ ኢሎም ክሓስቡ የብሎምን። ንሱ መስተንክር ተጻዋታይ እዩ። ናይ ቀደም መጻወቱን ናይ ሎሚ ኣሰልጣኒኡን ሶልሻየር ዝገለጾ ሓሳብ እዩ። ኣብ መወዳእታ ምስ ክለባት ማርሴሊ ከምኡውን ባየር ሙኒክ ጽቡቕ ናይ ጸወታ ግዜ ዘሕለፈን ሓደ ካብቶም ከዋኽብቲ ተጻወትቲ ዓለምና ከም ዝኾነ ብዙሓት ዝምስክሩሉን ጻዕራም ጸገማት ዘይብድህዎ ፈረንሳዊ ተጻዋታይ ፍራንክ ሪበሪ ምስ ጣልያናዊት ክለብ ሳለርኒታና ተጸንቢሩ። እዚ ወዲ 38 ዓመት ኮይኑ ዘሎ ተጻዋታይ ምስ ባየር ሙኒክ ጽዋዕ ሻምፒዮንስ ሊግ ሓዊሱ ብዙሓት ክብርታት ዝረኸበ ተጻዋታይ እዩ። ኣብ ዝሓለፈ ክልተ ዓመታት ምስ ፊዮረንቲና ዝተጻወተ ሪበሪ ብነጻ ስግግር እዩ ንሓደ ዓመት ዘጽንሖ 1.5 ሚልዮን ዩሮ ክፍሊት ምስታ ጋንታ ተረዳዲኡ። ኩዕሶ እግሪ ኢለ እየ ዝነብር፣ ንገንዘብ ኢለ ዝነብር ተዝኸውን ናብዛ ጋንታ ኣይምተጸንበርኩን ክብል ተዛሪቡ። ንሪበሪ ካብ ክለባት MLS ከምኡውን ኳታር ካልኦት ሃብታማት ጋንታታትን ሕቶ ምሳና ተጻወት ኣልዒለናሉ እየን። ንሱ ግን ኣብ ኣውሮፓ ክጸንሕ ስለ ዝደሊ ነቲ ሕቶታት ከም ዝነጸጎ እዩ ሓቢሩ። እምበኣር ክስ ተኸታተልትና ንሎም መዓንቲ ሒዝናዮም ዝነበርና ዜናታት ስፖርት እዚኦም ይመስሉ ነይሮም። ኣብ ቀጻሊ ብኻሊእ ይራኸበና። ሰላም።